ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ርሑስ በዓል ልደት ክኾነልኩም እናተመነና ንሎሚ ሓሙስ 7 ጥሪ 2021 ሰዓት 9 ምሸት ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ምሳኹም ዝጸንሕን ሚካኤል ሓድጎ። ፈለማ ግን ብቀንዲ ነጥብታቱ እፍልም። ኣብ ፎሮ ኣብ ትካል ጥዕና ናይ ዝገላገላ ነፍሰ ጾራት ቁጽሪ ብ15 ሚእታዊት ዓብዩ። ኣብ ንኡስ ዞባ ዓዲ ዃላ ንኣስታት 37,000 ጥሪት ነጻ ክታበት ተዋሂቡ። ብምኽንያት ሓድሽ ዓመትን በዓል ልደትን ኣብ ሲነማ ሮማ ታሪኽ ብስነ ጥበብ ብዝብል ቴማ ኮንሰርት ቀሪቡ። ኣብ ዜናታት ወጻኢ ሱዳን ዝምድና ምስ እስራኤል ናብ ንቡር ንምምላስ ከም ተሰማምዐት ኣፍሊጣ። ባይቶ ኣሜሪካ ንውጽኢት ፕሬዝደንታዊ ምርጫ ብምጽዳቕ ምሩጽ ፕሬዝደንት ጆ ባይደን ስልጣን ክቕበል ብወግዒ ወሲኑ። ሰሜን ኮርያ ወታደራዊ ዓቕማ ናብ ዝለዓለ ደረጃ ብቕዓት ንምዕባይ ከም ትሰርሕ ገሊጻ። ዝርዝር ዜና። ኣብ ማእከል ጥዕና ፎሮ ናይ ዝገላገላ ነፍሰ ጾራት ቁጽሪ ኣብ 2020 ምስ ቅድሚ ዝነበረ ዓመት ክነጻጸር እንከሎ ብ15 ሚእታዊት ከም ዝዓበየ ተገሊጹ። እታ ትካል ንነበርቲ ምምሕዳራት ከባቢ ዙላ፣ ኣፍታ፣ ኣይሮማለ፣ ማልካ፣ ፎሮን ሓድሽን ኣገልግሎት ከም ትህብ ዝሓበረ ሓላፊ እታ ማእከል ጥዕና ነርስ መርሃዊ ሓድጉ፣ ኣብ 2020 ክንክን ቅድሚ ሕርሲ ዝተኸታተላ ነፍሰ ጾራት እውን ብ6 ሚእታዊት ከም ዝዓበየ ኣብሪሁ። ኣብ ክንክን ቅድምን ድሕርን ሕርሲ ዕቤት ዝተመዝገበ እኹላት ነርስ መውለዳን ስለ ዝተመደቡ፣ ካብ ህዝቢ ዝተዋጸት ኮሚተ ድሕነት ኣደን ህጻንን ውጽኢታዊ ጎስጓስ ስለ ዘካየደት፣ ከምኡ እውን ብዝወጸ ቅጥዕታት ምክልኻል ለበዳ ኮሮና ቫይረስ ስድራ ቤታት ስለ ዘይሳጎማ ምዃኑ ነርስ መርሃዊ ብተወሳኺ ሓቢሩ። ንመደባት ክታበት ብዝምልከት ድማ፣ ኣብ ማእከል ጥዕና ፎሮን ናብ ርሑቕ ከባቢታት እናተንቀሳቐሱ ንህጻናት ጸረ ዓባይ ሰዓል፣ ፖልዮ፣ ትኽትኽታ፣ ኣንቅጽን ካልኦት ሓደገኛታት ሕማማትን ዘጠቓልል ልዕሊ 10 ስሩዕ ክታበት፣ ከምኡ እውን ካብ 15 ዓመት ክሳብ ናይ ወሊድ ዕድመ ንዘለዋ ደቂ ኣንስትዮ ናይ ጸረ ረኽሲ ክታበት ከም ዝህቡ ኣፍሊጡ። በብእዋኑ ዝማልኣሎም ዘሎ ጠለባት ናውቲ ብሓፈሻ ናይ መዕቀብ መድሃኒት ፍሪጃት ድማ ብፍላይ ኣብ ኣድማዕነት ስርሖም ዓቢ ኣስተዋጽኦ ከም ዘለዎ ዝጠቐሰ ነርስ መርሃዊ፣ ኣብ ኡምለ ንብዙሓት ዓድታት እተገልግል ሓዳስ መደበር ጥዕና ብምኽፋታ ኣብታ ማእከል ጥዕና ዝነበረ ጸቕጢ ከም እተፋኾሰ ሓቢሩ። ነርስ መርሃዊ ኣብ መወዳእታ ኣብ 2020 ብፍላይ ኣብ ትሕቲ 5 ዓመት ዝዕድሚኦም ህጻናት ካብ ዝተኸስተ ሕማማት እቲ 26 ሚእታዊት ብጉድለት ጽሬት ዝስዕብ ምዃኑ ብምግላጽ፣ ነዚ ንምግታእ ኮም ዝመርሖ ኣከባቢያዊ ጽሬት ብሰፊሑ ይካየድ ከም ዘሎ ኣረዲኡ። ናብ ካልእ ዜና ምስ ንሰግር፣ ኣብ ትሽዓተ ምምሕዳራት ከባቢ ንኡስ ዞባ ዓዲ ዃላ ንኣስታት 37,000 ጥሪት ነጻ ኣገልግሎት ክታበት ተዋሂቡ። ክኢላ ሓለዋ ጥዕና እንስሳ ኣቶ ተኽለማርያም ገብረህይወት ኣብ ዝሃቦ ሓበሬታ፣ በቲ ግዱድ ወፍሪ 20,700 ጠለ በጊዕ ጸረ ሕማም ምቑላዕ፣ 15,000 ከብቲ ጸረ ሕማም ፍሮማይ፣ ኣስታት 1,300 ኣኻልብ ድማ ጸረ ሕማም ዕቡድ ከልቢ ከም ተኸትቡ ገሊጹ። ሕማም ምቑላዕ ዘይፈልሐ ጸባ ብምስታይ፣ ዘይበሰለ ስጋ ብምብላዕ፣ ከምኡ እውን ኣብ ግዜ ወሊድ ሽለት ብምትንካፍ ካብ እንስሳ ናብ ሰብ ከም ዝመሓላለፍ ዝጠቐሰ ኣቶ ተኽለማርያም፣ እቲ ወፍሪ ኣብተን እዚ ሕማም ዝተራእየለን ምምሕዳራት ከባቢ ከም እተኻየደ ኣረዲኡ። ኣቶ ተኽለማርያም ኣብ መወዳእታ፣ ሓረስቶት ብሓፈሻ፣ ወነንቲ ጥሪት ድማ ብፍላይ፣ ረብሓ ናይቲ ክታበት ተገንዚቦም ኣብ ዝተመደበሎም ቦታን ግዜን ጥሪቶም ብምኽታብ ንዝገበሩ ኣስተዋጽኦ ሞጊሱ። ብኻልእ ወገን፣ ኣብ ንኡስ ዞባ ማይ ምነ ነበርቲ ምምሕዳራት ከባቢ ዓዲ ዓሽከር፣ ዓዲ ጭግኖ፣ ዓዲ ብሓይላይን ዓዲ መርሆን ጽርግያታት ናይ ምጽጋን ማእቶታዊ ወፈራታት ኣካይዶም። እቲ ወፈራ ኣብ ጎላጉል ዑበል ካብ ማይ ምነ ናብ ሓድሽ ዓድን ዓዲ ዓሽከርን ኣብ ዝወስድ መስመር ከም ተኻየደ ወኪል ኤሪና ሓቢሩ። ብዘይካዚ ህዝቢ ምምሕዳራት ከባቢ ዓዲ ብሓይላይ፣ ዓዲ መርሆን ካብ ማይ ምነ ናብ ሓድሽ ዓዲ ኣብ ዝወስድ ጽርግያ ብውሕጅ ዝተበላሸወ መስመር መጓዓዝያ ጸጊኖም። ተሳተፍቲ ኣብ ዝሃብዎ ርእይቶ፣ ብዓቕሞም ዘሰላስልዎ ንጥፈታት ግዝያዊ ፍታሕ ጥራይ ምዃኑ ጠቒሶም፣ ንመሰረታዊ ፍታሕ ናይ ማሽነሪ ደገፍ ክግበረሎም ተላብዮም። ብምኽንያት ሓድሽ ዓመት 2021 በዓል ልደትን ኣብ ሲነማ ሮማ ታሪኽ ብስነ ጥበብ ብዝብል ቴማ ዝተዳለወ ኮንሰርት ቀሪቡ። ኣብዚ ብምትሕብባር ማእከል ስልጠና ሓይልታት ምክልኻል ኤርትራን ሚኒስትሪ ዜናን ዝተወደበ ባህላዊ መደብ፣ ካብ መፋርቕ 1950ታት ክሳብ ዘለናዮ እዋን ዝተደርሰን ዝተዘየመን፣ ንቓልሲ ህዝቢ ኤርትራን መኸትኡን ብኹሉ ዓይነታቱ ዝገልጽ ደርፍታት ብተካእትን ሓደስቲ መንእሰያት ድምጻውያን ቀሪቡ። ብዘይካዚ ንእዋናዊ ኩነታት ዘንጸባርቕ ግጥምን ድራማን ኣካል ናይቲ ንኣስታት 2 ሰዓታት ዝተኻየደ መሰናድኦ ነይሩ። እቲ ብምውሃድ ምስ ሃገራዊ ወተሃደራዊ ባንድ ምረሻ፣ ጉጅለ ባህሊ ሳዋን ካልኦት ኣካላትን ዝተዳለወ ብዓይነቱ ናይ ፈለማ ዝኾነ መደብ፣ ንኣስታት 4 ኣዋርሕ ምድላው ዝተኻየደሉ ምዃኑ ዳይሬክተር ናይቲ ኮንሰርት ሜጀር ምሕረተኣብ ኪዳነ ንኤሪና ሓቢሩ። ምስ ዜናዊ መሰናድኦ ኤሪ ቲቪ ኢኹም ዘለኹም ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም ክቡራት ተዓዘብቲ? ስለ ምክትታልኩም ኣዚና ኢና ነመስግን። ዜናታት እናቐጸለ እዩ። ዜና ወጻኢ። መንግስቲ ሱዳን ምስ እስራኤል ዝጸንሐ ዝምድናታት ናብ ንቡር ንምምላስ ኣብ ዘኽእል ስምምዕ ኣብርሃም ዝተሰመየ መዘክር ምስ ሕቡራት መንግስታት ኣሜሪካ ከም ዝኸተመ ኣፍሊጡ። መንግስቲ ሱዳን ብመንጎኝነት ኣሜሪካ ኣብቲ ስምምዕ ብምኽታሙ ንዝሓለፈ 27 ዓመታት ተቋሪጹ ዝጸንሐ ዓለማዊ ባንክ ዓመታዊ ንሱዳን ዘቕርቦ ናይ 1 ቢልዮን ዶላር ፋይናንሳዊ ደገፍ ክትረክብ ክፍቀደላ ምዃኑ መንግስቲ ሱዳን ብ6 ጥሪ ኣብ ዘውጽኦ መግለጺ ሓቢሩ። እቲ ስምምዕ ሚኒስተር ፋይናንስ ሱዳን ነስረዲን ዓብዱልባሪን ኣብ ካርቱም ናይ ሓደ መዓልቲ ምብጻሕ ዝፈጸመ ጸሓፊ ሃገራዊ ግምጃ ኣሜሪካ ስቴቨን ሙኒቺንን ከም ዝኸተምሉ መንግስቲ ሱዳን ኣፍሊጡ ኣሎ። ኣብ ምጅማር ናይ ወርሒ ታሕሳስ 2020 መንግስቲ ኣሜሪካ ንሱዳን ካብ ዝርዝር ንሽበራ ዝምውላ ሃገራት ምውጽኡ መንግስቲ ሱዳን ዝምድንኡ ምስ እስራኤል ናብ ንቡር ንምምላስ ካብ ዝደረኹ ቀንዲ ረቋሒታት ምዃኖም እዩ ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣብ 2020 ሕቡራት ኢማራት ዓረብ፣ ባሕሬንን ሞሮኮን ብመንጎኝነት ኣሜሪካ ዝምድነን ምስ እስራኤል ናብ ንቡር ክመልሳ ከም ተሰማምዓ ኣይርሳዕን። ባይቶ ኣሜሪካ ሎሚ ኣብ ዝወዓሎ መጋባያ ንውጽኢት ናይቲ ዝሓለፈ ወርሒ ሕዳር ዝተኻየደ ፕረዚደንታዊ ምርጫ ብምጽዳቕ ንሰልፊ ዲሞክራትስ ወኪሉ ዝተሳተፈ ጆ ባይደን ዝቕጽል ፕረዚደንት ሃገር ብምዃን ስልጣን ክቕበል ብወግዒ ወሲኑ። በዚ መሰረት ድማ ጆ ባይደን መበል 46 ፕረዚደንት ሕቡራት መንግስታት ኣሜሪካ ብምዃን ዝመጽእ 20 ጥሪ ቃለ መሓላ ክፍጽምን ብወግዒ ስርሑ ክጅምርን ምዃኑ ተገሊጹ። እዚ ከምዚ ኢሉ እንከሎ፣ ባይቶ ኣሜሪካ ኣብቲ ምርጫ ንዝተረኸበ ድምጺ ብምጽዳቕ ዓወት ሕጹይ ሰልፊ ዲሞክራት ዝኾነ ጆ ባይደን ብወግዒ ንምእዋጅ ኣብ ዝተጋብኣሉ ንውጽኢት ናይቲ ምርጫ ከም ዘይቅበልዎ ንምግላጽ ዝተኣኻኸቡ ኣሽሓት ደገፍቲ ፕረዚደንት ትራምፕ ብሓይሊ ናብቲ ህንጻ ድሕሪ ምእታዎም ግጭት ከም ተወልዐ ማዕከናት ዜና ኣቃሊሐን። በቲ ምስ ሓይልታት ጸጥታ ዝተኻየደ ግጭት ድማ ብውሕዱ ህይወት ኣርባዕተ ሰባት ከም ዝሓለፈ፣ 52 ካብቶም ሰልፈኛታት ድማ ኣብ ትሕቲ ቀይዲ ከም ዝኣተዉ ፖሊስ ኣፍሊጡ ኣሎ። እቲ ፍጻመ ዝዓበየ ናይ ጸጥታ ሓደጋ ኣብ ዘመናዊ ታሪኽ ኣሜሪካ ተባሂሉ እዩ ዝጋዋሕ ዘሎ። ሓያሎ ኣባላት ባይቶ ኣሜሪካ ነቲ ፍጻመ ንዲሞክራሲያዊ መዋቕር ሃገሮም ዘናሸወ ምዃኑ ብምግላጽ ብትሪ ኮኒኖምዎ። ሰሜን ኮርያ ወታደራዊ ዓቕማ ናብ ዝለዓለ ደረጃ ንምዕራግ ከም ትሰርሕ ፕረዚደንት ኪም ጆንግ ኡን ሎም 7 ጥሪ ኣብ ዝሃቦ መግለጺ ሓቢሩ። ፕረዚደንት ኡን ሃገሩ ጸጥታኣ ከተውሕስ እንተኾይና ምጉልባት ወታደራዊ ዓቕሚ እቲ ቀዳማይ ኣማራጺ ምዃኑ ገሊጹ። እቲ ውጥን ካብ ዓበይቲ መደባት 2021 ናብ ቅድሚት ከም ዝስራዕ እዩ ፕረዚደንት ኪም ጆንግ ኡን ገሊጹ ዘሎ። ኣብ ልዕሊ ሰሜን ኮርያ ጸኒዑ ዘሎ እገዳ ኣብ ቁጠባ ከቢድ ሃስያ ፈጢሩ እኳ እንተሎ፣ ወታደራዊ ዓቕማ ካብ ምዕባይ ከም ዘይትዕገት ግና ፕረዚደንት ኡን ኣፍሊጡ። ብጉዳይ ኒውክሌሳዊ ቅልውላው ሰሜን ኮርያ ኣብ 2018 ኣብ መንጎ ፕረዚደንታት ዶናልድ ትራምፕን ኪም ጆንግ ኡን ዝተበገሰ ዲፕሎማስያዊ ርክብ ከምቲ ዝድለ ከም ዘይሰጎመ ይፍለጥ። ክልቲኦም መራሕቲ ሰሜን ኮርያ ኒውክሌሳዊ መደባታ ከተጉድል፣ ኣማስዩ ድማ ኣብ ልዕሊኣ ጸኒዑ ዘሎ እገዳ ክለዓል ኣብ ስምምዕ በጺሖም እኳ እንተነበሩ፣ ዛጊድ ክትግበር ከም ዘይከኣለ ጸብጻባት ይጠቕሱ። በቲ ጉዳይ ንኣሜሪካ ትወቅስ ሰሜን ኮርያ ኣቋሪጻቶ ንጸንሐት መማዕበሊ ኒውክሌሳዊ መደባታ ከም ዘበራበረቶ ይፍለጥ። ደቡብ ኮርያ ብጉዳይ እታ ኣብ ኢራን ተታሒዛ ዘላ ናይ ጽዕነት መርከብ ዝዝቲ ጉጅለ ልኡኽ ናብ ጣህራን ልኢኻ። እቲ ሎም 7 ጥሪ ዝተላእከ ጉጅለ ነታ መርከብ ምስ ሰራሕተኛታታ ነጻ ንምልቃቕ ኣብ ዘኽእል መዳይ ምስ ሰብ መዚ ኢራን ክዘራረብ እዩ። ሓይሊ ባሕሪ ኢራን ብ4 ጥሪ ቀመማ ጽዒና ምንባራ ዝተገልጸት መርከብ ዶብ ኮርያ ምስ 20 ሰራሕተኛታታ ብማያት ወሽመጥ ዓረብ ከም ዝሓዛ ይዝከር። እታ 7200 ቶን ኢታኖል ዝተባህለ ቀመም ጽዒና ምንባራ ዝተሓበረት መርከብ ኮነ ኢልካ ነቲ ማያዊ ኣካል ንምብካል ከም ተላእከት እዮም ገለ ወገናት ኢራን ዝወቕሱ ዘለዉ። ሰራሕተኛታት ናይታ መርከብ ዜጋታት ዶብ ኮርያ፣ ቪየትናም፣ ኢንዶኔዥያን ሚያንማርን ምዃኖም ተፈሊጡ። መንግስቲ ኢራን ኣብ ማያት ወሽመጥ ዓረብ ንዝካየድ ምንቅስቓሳት ንምቁጽጻር ሓይሊ ባሕሩ ንምሕያል ከም ዝሰርሕ ክግለጽ ጸኒሑ እዩ። ሓይሊ ባሕሪ ኢራን ኣብ 2019 ብማያት ወሽመጥ ዓረብ ዘይሕጋዊ መገዲ ነዳዲ ከመላልሳ ከም ዝረኸበን ዝጠቐሰን ብውሕዱ ሽዱሽተ መራኽብ ዝተፈላለያ ሃገራት ከም ዝሓዘ ጸብጻባት የረዱ። ኣብ ከተማ ቤጂንግ ቻይና ሎሚ 7 ጥሪ ኣብ ውሽጢ ኣስታት 50 ዓመታት ዝበርትዐ ምዃኑ ዝተገልጸ ቀዝሒ ተኸሲቱ። ምምሕዳር እታ ከተማ እቲ ሕማቕ ኩነታት ኣየር ኣብ ማሕበረ ቁጠባዊ ንጥፈታት ኣሉታዊ ሳዕቤናት የኸትል ከም ዘሎ ብምጥቃስ፣ ህዝቢ ኣብ ምንቅስቓሳቱ ጥንቃቐ ከዘውትር ኣዘኻኺሩ ኣሎ። ብመሰረት ጸብጻባት ሜትሮሎጂ ኣብታ ከተማ ኣሉታ 20 ዲግሪ ሴንቲግሬድ ዛሕሊ ከም ተመዝገበ፣ እዚ ድማ ድሕሪ 1966 ንፈለማ እዋን ከም ዝኾነ ኣፍሊጡ። እቲ ሕማቕ ኩነታት ኣየር ነዚ ክልተ መዓልታት ክቕጽል ከም ዝኽእል እዮም እቶም ጸብጻባት ዝእምቱ። ብ7 ጥሪ ኣብ ቀላይ ኪቩ ምብራቓዊ ዲሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምጥሓል ኣብ ህዝባዊ መጓዓዝያ ትነጥፍ ጃልባ ብውሕዱ ሰለስተ ሰባት ከም ዝሞቱ ይጋዋሕ ኣሎ። እታ ጃልባ 51 ሰባት ጽዒና ምንባራ ብዝተገብረ ህጹጽ ስርሒት ምድሓን ህይወት ድማ 46 ብህይወት ክሰሩ ከም ዝኸኣሉ ዝጠቐሱ ሰብ መዚ መጓዓዝያ እታ ሃገር ዛጊድ ደሃዮም ዘይተረኽበ ክልተ ሰባት ኣብ ምንዳይ ተዋፊሮም ከም ዘለዉ ገሊጾም። እቶም ሰብ መዚ ጠንቂ እቲ ሓደጋ ኣብ ምምርማር ከም ዝርከብ እኳ እንተሓበሩ፣ ማዕከናት ዜና እታ ሃገር ንናይ ዓይኒ መሰኻኽር ብምጥቃስ ኣብ ዘቃልሖ ዘለዋ ዜናዊ ጸብጻብ፣ ኣብታ ጃልባ ብውሕዱ 250 ተሳፈርቲ ምንባሮም፣ ጠንቂ እቲ ሓደጋ ድማ ልዕሊ ዓቐን ጽዕነት ምዃኑ ሓቢረን ኣለዋ። ኣብ ዲሞክራሲያዊት ሪፓብሊክ ኮንጎ ሓደጋታት ምጥሓል ጃልባ ብቐጻሊ ከም ዘጋጥም ዝሕብሩ ጸብጻባት፣ እቲ ቀንዲ ጠንቂ ድማ ልዕሊ ዓቐን ጽዕነት ምዃኑ የረዱ። ኣብ 2019 ኣብ ምብራቓውን ምዕራባውን ሸነኽ እታ ሃገር ዝተኸስተ ክልተ ተመሳሳሊ ሓደጋታት ብውሕዱ 66 ሰባት ከም ዝሞቱ ናይ ሽዑ ጸብጻባት ይጠቕሱ። ክቡራት ተዓዘብቲ፣ ንሎሚ ሓሙስ 7 ጥሪ ሰዓት 9 ምሸት ዝተዳለወ ዜናዊ መሰናዶ ናብዚ ተዛዚሙ ኣሎ። ስለምክትታልኩም ኣዝየ ዘመስግን። ምስ ተርፉ መደባት ኤሪ ቲቪ ሓድገኩም ብወገነይ። ርሑስ በዓል። ሰላም።